بمغنيات داغم مجمار بررا منقد اير ايثيوبيا كابنابن اديس ابابا اسمرا تمال 18 حمله بهوتيل اسمرا بالاس وقعاوي سنسرعت تخايدم ابتي انغدات مينسترات زركبهم لعلوت سبسلطان منغسات ايرتران ايثيوبيان قدم مينستر فدرالي ديمقراسياوي ريبابليك ايثيوبيا نبر اتو هايله مريم دسالين وانا اكايد سرح منقد اير ايثيوبيا اتو تولد قبر مريم اب ايرتراز مدبرهم دبلوماسيات كمون مستناي فلما بررا ناب اسمرا زكايدا نفرت زمطو او فرتن سبوانينن سنتباويانن غازيطنيهاتن ترخيبم نيرام ሚኒስተር ጉዳያት ወጻያቱ ዑስማን ሳላህ አብዘስ ማዕቃል ዳግም ተጀሚሩ ዘሎ በረራ መንገድ ዳይር ኢትዮጵያ ናብ ኤርትራ ነትንነዊ ዓመታት ተበቲኹ ዝጸንሐ ዝምድና ህዝብታት ክልቲአን ሃገራት ናብ ሓድሽ ናይ ሰላምን ምሕዝነትን መድረኽ ንምስግጋር ከም ድልድል ዘገልግል ምዃኑ ብምሕባር ዮሃኑ ገሊጾም كنت ተባለ እዚና ዓሰት መደቡን አምጅምማር ይርከብ ንዑውን መደብ ተዋሂቦም ኣሎ ኣብዝቐል ተፈጊዜውን እቲ ብዝተፈላለ ነገዲ እቲ ተዓጂና ዝጸንሐ ዕድል ወይ ከዓ ዕድላት እናተፈተ ኸይድ ስለ ዘሎ እዚ እውን ንህዝቢ ኤርትራ ፍሉይ ንህዝቢ ኢትዮጵያ ኣሐጉሱ ዘሎ ጉዳይ እዩ ኣብዚ ቐልጠፈ ክጅመር ተባሂሉ ስለ ዘሎ እቲ ስራሕቲ እውን ኣብዚ እዋን እዚ ዝጀሚሩሎ ማለት እዩ አቶ ኃይለ ማርያም ደሳለኝ በወገኑ ካብ ጸልማት ናብ ብርሃን ክንሰጋገር ንዝጻዕሩ መራሕቲ ኤርትራን ኢትዮጵያን ድሕር መምስጋን ዝሓለፈ ዓብ ትምህርቲ ስለዘቕሰመና ንዓለም ኣብነት ንትሕግጋዝን ሰናይ ጉርብትናን ክንከውን ምእንቲ ሓያልን ዓብን ስራሕ ይጽበየና ኣሎ ብምባል ህዝቢ ኤርትራን ዝገበረሎም ምውቕን ምዕሩግን አቀባብላ ሞጊሶም ዋና አካያድ ስራሕ መንገድ ዳይር ኢትዮጵያ አቶ ተወልደ ገብረ ማርያም ድማ 104 ነፈርቲ ዝውንን መንገድ ዳይር ኢትዮጵያ ንአስመራ ምስ አዲስ አበባ ጥራይ ዘይኮነ ምስ 114 ዓለም ለኸ ማዓሉ ቦታት ንምረኻባ ተዳልዩ ከም ዘሎ ብምሕባር እዚ ዕድል እዚ ካብ ረብሓታት ንግድን ቱሪዝምን ዝኸይድ ረዚን ትርጉም ከም ዘለዎ አብርዮም ካብሎም ጀሚሩ አስመራ ምስ አዲስ አበባ ጥራሕ ይኮና መራኸባስ ሚስ 115 ዓለም ለኸ ምስ ቱሪዝም ኤርትራ በሓደ ኮይና ኢትዮጵያ አየር መንገድ እውን ናይ ቱሪዝም ዲፓርትመንት ኣለዎ كنامعملو تزاجينا لنا حاجز كابزين دلينا حاجز كم ركب كعا ملو تصفى لنا أبي إثيوبيا زمتو سنة باوين بوجنهم بزنة فن مويان مسرح سلام إيرتران إثيوبيا نبذل على مدرخ المدياب كم زتعرب بمتكاس مس إيرتراويان سنة باوين بغرب عن خسرحو بزرخبو عدل حقوسات مخانم قليتام بمكو يباتشو عند سامنت ويم 7-8 ቀናት ውስጥ በተቻለኝ መጠን የተለያዩ ጉብኝቶችን እናደርጋለን ከቢዝነስ ዴሌጌቱ ጋር ከዚህ ከኢንቨስትመንት ጋር ተያይዞ ማለት ነው አይተጋይሽኩም ምክንያቱ ተስተገብረልና ድሙ አቀባብላ ዘጋይሽ አይኮነን ገዛኻት አጥኹም ዘለኻ ይስማዓካ ኣብዝና ይሰሙን ጸንሑትና ድማ ካብቲ በቀዳምነት ሰሪዕና ዘለና መደብ ዕድላት ወፍሪ ምርአይን ናብ ታሪኻዊ ቦታታት ምብጻሕን እዩ ብኡ ኣቢልና ድማ ምስ ኤርትራን ስነጥባውያን ተመክሮን ለዋወጠሉን እንትሓገዘሉን ባይታ ክንፈጥር ኢና ኣብ መወዳእታ ህዝቢ ኤርትራ ንዘርአየና ሙቕ ልባዊ ኣቀባብላ ኣዝየን ነው ሜዶ ሳላ ያለይቱም በመጨረሻ ማለት መፈልገው መላው ያስመራ ህዝብ መላው የኤርትራ ህዝብ ለሰጣችሁኝ ፍቅር ላሳያችሁኝ ፍቅር እጅግ በጣም ደስ ብሎኛል አመሰግናለሁ እቲ መደብ ጉጅለያታ ኢትዮጵያን ጉጅለ ባህለ አሰርን ብዛቅረበው ናገዳስነት ሰላምን ምሕዝነትን ዘንጸባረቕ ጣዕመ ዜማታት ዝማዕረገ ነይሩም ኣብ መስመር አስመራ መንደፈራ ኣብ ሞንጎ ኣብ አገልግሎት ህዝባዊ መጓዓዝያ አስተዋፈራ ክልተ አውቶቡሳት ብዘጋጠመ ሓደጋ ግጭት ሓንቲ ካብኣተን ብምግምጣላ ሓደ ሰብ ክሞት እንከሎ 6 ብከቢድ ዝቆሰሉ ዝርከብዎም 65 ሰባት ድማ ኣካላዊ ጉድኣት ወሪድዎም ሓላፊ ምርመራ
ሓደጋ ፖሊስ ትራፊክ ዞባ ማእከል ኮፕራል ስምዖን ወልደገሪማ ንኤሪና ኣብ ዝሃቡ ሓበሬታ ጠንቅቲ ሎም 19 ሓምለ ኣብ ሰዓታት ቅድሚ ቀትሪ ዘጋጠመ ሓደጋ ኣብ ምፅራይ ከም ዘሎ ብምሕባር መንገድኻ ሓሊኻ ዘይምጓዓዝን ፍጥነት ክኸውን ከም ዝኽእል ኣሚቶም እቲ ሓደጋ ኣብ ክሳድ መንጉዳ ካብ ኣስመራ ኣስታት 15 ኪሎ ሜትር ንሸነኽ ደቡብ ከም ተኸስተ ዝሓበረ ኮፕራል ስምዖን ቁስላት ናብ ሆስፒታላት ሓሊበትን ኦረታን ከም ተላኩ ገሊጾም ካብቲ ሓደጋ ብህይወት ዝወፁ ተሳፈርቲ ብወገኖም እቲ ጠንቂ ፍጥነትን ቦታኻ ዘይመሓዝ